ሰላም፣ ሰላም። ከመይ ቀኒኹም ክቡራት ተኸታተልትና? ኣብ ናይ ሎሚ መደብ ሰላም፣ ሰላም። ውይ፣ ሓንሳብ ጽናሕ ዝሓወይ፣ ሓንሳብ ኣይትኹለፈኒ። ሰላም፣ እንታይ ክሰምዓኪ? ዋእ፣ በል ሰሚዐልካ ኣለኹ። ሰገዲ ተካቶ። ውይ፣ ከይሓመካ በል። ንመን? ንዓይ። ይቕሬታ ክቡራት ተዓዘብትና፣ ባተሪ ክውድእ ስለ ዝደለየ እዩ። ሰላም፣ እንታይ ክሰምዓኪ? ኪደለይ፣ ካብ ኖኪያ ዘይሓይሽ ርእሲ ሒዝካስ እንታይ ክሰምዓኪ ኢኻ ብለኒ። ዋህ፣ ስቕ ኢልካ ግዳ ሸረር ኣብሎ። ዋይ፣ ሰዲድለይ ዶ? ሕራይ፣ ሓደ፣ ክልተ፣ ሰለስተ። Tequila. ሕራይ እምበኣር እንኳዕ ብደሓን መጻኹም። ከምቲ ኣብቲ ብቐዳማይ ገሊጸልኩም ነበርኩ፣ እንድሕር ደኣ ትዝክርዎ እንድሕር ደኣ ኮንኩም፣ እዞም ኣብ ፎቶሾፕ ክፍት ምስ ኣበልካ፣ እዚኦም ክልተ እዮም ዝመጹኻ። ክሬት ኒው ተልናያ፣ እቲ በቲ ደሊናዮ ዘለና ሓድሽ ሳይዝ፣ ዝመረጽናዮ ፒክስል ሳይዝ ማለት እዩ፣ ወይ እቲ ደሊናዮ ኢንች መሪጽና ክንሰርሕ ንኽእል ኢና። ንሕጂ ግን በታ ዘላ ስእሊስ ዓቐን ከይቀየርኩ እየ ኤዲት ክገብራ ደልየ ዘለኹ። ከምኣ ክገብር ተኾይነ ኸዓ ኦፕን ብላ ማለት እዩ። ኦፕን ኢለ እታ ዘድልየትኒ ስእሊ የእትዋ። ሕጂ ንሎማዓንቲ ስእሊ ነዛ ጽብቕቲ ስእሊ ትርእይዋ ዘለኹም ናይ ኣቦሓጎታትና እየ መሪጸያ ዘለኹ። እቲ ዕላማ ኸዓ ንምንታይ እዩ ተኢልና፣ ኣብ ፎቶሾፕ ሲ ከመይ ጌርና እቲ ግሎዊንግ ኢፌክት ወይ እቲ ዝበርህ ነገር ንጥቀመሉ ወይ ኣብ ጸልማት ንጥቀመሉ ኣብ ዝብል ሓሳባት እየ ተበጊሰ። መጀመርታ ነታ ስእሊ ምስ ኣእተኽዋ፣ ነታ ከም መብራህቲ ክጥቀመላ ደልየ ዘለኹ ካልኣይቲ ስእሊ ኸዓ ነዚኣ እያ። ምስ ኣእተኽዋ፣ በቲ ዝደለኽዋ ሳይዝ ከምዚ ገይረ ኣንኢሰ፣ እታ ዘድለየትኒ ሳይዝ መርጻ ማለት እዩ። ምስ መረጽክዋ፣ ኣብዚ ጸጋም እንድሕር ደኣ ትርእይዎ ኣለኹም፣ ኣብዚ የማንኩም፣ ከም መጀመርታ ቅድሚ ምጅማርና ዝኾነ ነገር ኣብ ፎቶሾፕ ነቲ ደሊናዮ ዘለና ዓይነት ስእሊ ሽም ክንህቦ ኣለና። በርከስ እንድሕር ደኣ እንዳበዝሐ እንዳበዝሐ ከይድ ኣሎ ኩሉ ግዜ ከደናግረና ስለ ዝኽእል ላይክ ኢለ ሽም ክህባ እየ። ስለዚ ኣብዛ ውሽጢ ላይክ ቁሩብ ብዝሕ ዝበሉ ሌየርስ ክንከፍት ስለ ዝኾንና ኣብ ኪቦርድ ናህና እንድሕር ደኣ ኮንትሮል J ተጠዊቕና ሓደ ግሩፕ ንኩሎም ሰብ ሓደ ግሩፕ ክንገብሮ ኢና ማለት እዩ። ነዞም ላይክ ጥራይ፣ ነቲ ባክግራውንድ ኣይጥቕልሎን እዩ። ስለዚ ነታ ላይክ ዝበልናያ ከም ሓድሽ ጠዊቕና ኮንትሮል J ተጠዊቕና ዱፕሊኬት ትኾን ኣላ ማለት እዩ። ከምዚ ኮንትሮል ኮፒ ንብሎ፣ ነታ ኮፒ ንገብራ ማለት እዩ። ነታ ኮፒ ዝበልናያ ተላዕለወይቲ ኣብዚ ሙድ ኣቲና ነዛ ስክሪን ትብል ዘላ ተጠዊቕናያ ቁሩብ ደብዚዛ ኣላ ትርእይዋ ኣለኹም። ብዙሕ ከማን ደብዚዛ ኣላ ትረአ እያ። ድሕሪ ኣጥፊአ ነታ ታሕተወይቲ ዘላ። ብሓጺሩ ዱፕሊኬት ኢለ ኣለኹ ማለት እዩ። ኮፒ። ብምቕጻል ነታ ላይክ እታ ኮፒ ትብል ዘላ ኣብኣ ብምምራጽ ኣብ ፊልተር ከይደ ብለር ኢለ ጋዝያን ብለር ክብላ እየ። ከምቲ እንድሕር ደኣ ብቐዳማይ ርኢኹሞ ተኾንኩም፣ እዚ ጋዝያን ብለር ከምዚ መደብዘዚ ነገር እዩ። እንድሕር ደኣ ኣብዚሕካዮ ብዙሕ ክህስስ ይኽእል እዩ። እንድሕር ደኣ ውሒድካዮ ከዓ ቁሩብ ኣደብዘዝ ኣብሎ ማለት እዩ። ንሕጂ ሓሙሽተ ክህባ እየ። ሓሙሽተ ሂበ ኦኬ እንድሕር ደኣ ኢለያ ቁሩብ ደብዚዛ ኣላ ትርእይዋ ተለኹም። ስክሪን ከላ ግን ጽቡቕ ደብዚዛ ኣላ። ስለዚ ብምቕጻል ነታ ላይክ ኮፒ ዝበልናያ፣ ነታ ኮፒ ዝበልናያ መሊስና ከዓ ኮፒ ክንብላ ኢና። ክንገብር ተኾይና ከዓ ኮንትሮል J ንጥውቕ ከም ብሓድሽ። ኮንትሮል J ተልናያ ከዓ ዱፕሊኬት ወይ ኮፒ ኮይና ኣላ ማለት እዩ። ስለዚ ነታ ኮፒ ዝበልናያ ካልኣይቲ ቁጽሪ ክህበና እዩ፣ ነታ ላዕለወይቲ ደላ ማለት እዩ። ኣብ ታሕቲ ንሪኦ ተሊና እዚ ጋዝያን ብለር ድብል ኣሎ። ንዑ ክልተ ግዜ ራይት ዳብል ክሊክ ተጠዊቕናዮ እቲ ቁጽሪ ክመጸና እዩ። እቲ ዓንቲ ወይ ሓሙሽተ ድሃብናዮ ማለት እዩ። ሕጂ ነቲ ሓሙሽተ ዝነበረት 150 ክገብራ እየ። 150 ምስ ገበርክዎ፣ ሕጂ ምስቲ መብራህቲ ናይዚ ስእሊ ኣይረኣየናን ክኸውን ይኽእል፣ ግን ብጣዕሚ እዩ ከምዚ ክስታይ ኮይኑ ዘሎ፣ ይወጽእ ኣሎ ማለት እዩ እቲ ሕብሪ። ንኣብነት ውሑድ ተጌርካዮ ቁሩብ ነዚ ይደብዝዞ፣ እንድሕር ደኣ 150 ወይ 200 ተጌርካዮ ከዓ ነዚ ከባቢ ቁሩብ ከምዚ ክስታይ ይህቦ ማለት እዩ፣ መብራህቲ ዓይነት። ሕጂ እዞም ሰለስቲኦም ትርእይዎም ዘለኹም ብድሕሪ እዚኣ እዮም ዘለዉ፣ ብድሕሪ እዛ ላይክ ትብል ዘላ። ሕጂ ምስቲ መብራህቲ ስለ ዘይንሪኦ ዘለና ኢና ቁሩብ ክስታይ ኮይኑ ዘሎ እምበር ብድሕሪኣ እዮም ዘለዉ። ስለዚ ነታ ሳልሰይቲ ዝበልኳ ኮፒ ዝበልኳ ከም ብሓድሽ ኮንትሮል J ክጥውቕ እየ። ኮንትሮል J ተጠዊቐ ከዓ ዱፕሊኬት ኮይና ማለት እዩ፣ ኮፒ ኮይና ኣላ ማለት እዩ። ስለዚ ምስ ገበርኩ እታ ጉሩብ እንድሕር ደኣ ከም ዝጥውዒ ኣብ ዘላዕለወይቲ ደላ ብሓንሳብ ይጥርነፉ ማለት እዩ። እቲ ፋይለይስ ኩሉ ተወጋጊንለይ ኣሎ። ስለዚ እቲ ናይ በዚኣ ዕግበ በዛ ላይክ ትብል ዘላ። ሕጂ ግን ደልየ ዘለኹ ነዚ ናይ ኣቦሓጎታትና ስእሊ ቁሩብ ኣህስስ ከብሎ ደልየ ኣለኹ። ኣህስስ ከብሎ ተደልየ ኮይነ ከዓ ነዛ ባክግራውንድ በልናያ ዓንተ ወይ ኮንትሮል J ክብላ እየ ማለት እዩ። ኮፒ ዝበልኳ ኮፒ ክንብላ ኢና። ስለዚ ነዛ ኮፒ ዝበልናያ ከም መጀመርታ ናብ ስማርት ኦብጀክት ክንቅይራ ኢና። ስማርት ኦብጀክት እንድሕር ኤዲት ክትገብሮ ትኾንካ ዝኾነ ነገር ኢኻ ትቕይሮ። ምናልባት ቁሩብ ክገፍሕ ይኽእል እዩ ትርስቲ፣ ግን ድሓን ኣብዛ ኮፒ ዝበልናያ ስእሊ ራይት ክሊክ ተጠዊቕና ከምዚ ዓይነት ክመፀና እዩ ኦፕሽን። ነዛ ኮንቨርት ቱ ስማርት ኦብጀክት ትብል ዘላ ንዓ ንጥውቓ ማለት እዩ። ስማርት ኦብጀክት ኮይናትልና ማለት እዩ። ስለዚ ክነህስሳ ተኸይድና እንድሕር ደሊና ነታ ካልኣይቲ ነታ ኮፒ ዝበልናያ ስእሊ ብምኻድ ኣብ ፊልተር ንኸይድ። ኣብ ፊልተር ከይድና ረንደር ንብላ ማለት እዩ። ረንደር ኢልና ላይትኒንግ ኢፌክትስ ትብል ዘላ ኣብ ታሕቲ ንዓ ንጥውቓ። ከምዚ ምስ በልናያ ከም ትሪእዎ ዘለኹም ዝተፈላለዩ ቁሩብ ሃሲሱ ኣሎ፣ ግን ዝስራሕ ነገር ኣሎ። ሕጂ ከም መጀመርታ ኣብዛ ፕሪሰት ላዕሊ ብምኻድ ፍላሽ ላይት ክብላ እየ ማለት እዩ። እዚኦም ዝተፈላለዩ ክስታይ ኣለዉ፣ ኢፌክት እዮም። RGB ላይት ኣሎ ዝደለኻዮ። ንሕጂ ግን ፍላሽ ላይት ክብላ እየ። ፍላሽ ላይት ምስ በልኳ ምናልባት ሕጂ ኣይርእን እየ ዘለኹ። ኣብዚ የማን እንተኸይድና ግን ኩሉ ግዜ እንድሕር ደኣ ደይንፈልጦ እንተኾይና ኩሉ ግዜ ብመዚታት ክንፃወት ንኽእል ኢና። ከምዚ እንዳነኣስና እንዳብዛሕና። ንሕጂ ግን ነዞም ግሎስ ኦን ሜታሊክ ትብል ዘሎ ከም ዘለዎም ገዲፍና ነዛ ኣምቢያንስ ትብል ዘላ ግን ቁሩብ ናብ ፖዚቲቭ ክወስዳ እየ። ክሳብ 37 ኖርማል ኣሎ ማለት እዩ፣ ወይ 39። እቲ ኢንተንሲቲ ብዙሕ ኢፌክት የብሉን ኣብቲ ስእሊ ከም ትሪእዎ ዘለኹም። ኣብቶም ካልኦት እንድሕር ደኣ መሪፀ እቶም ፕሪሴት ግን ክህልዎ ይኽእል እዩ። ምናልባት ኣብ ፍላሽ ላይት ግን የብሉን። መብዛሕትኡ እቲ ኣምቢያንስ ዝብል ብምኻድ ኢና ተኸታይ ክንገብሮ ንኽእል ማለት እዩ። እቲ ኢፌክት ናይ ቁሩብ ክፅመተልና ደሊና ዘለና። ስለዚ 39 ፐርፌክት እዩ። እዛ ምስ ወዳእኹ ኦኬ ብላ ማለት እዩ። ኦኬ ምስ በልኳ ነታ ባክግራውንድ ኮፒ ዝበልኳ ከም ብሓድሽ ኣብዛ ታሕተወይቲ ከይደ እዛ ጸሊምን ጻዕዳን ትመስል ዘላ ከባብ ነገር ኣብኣ ብምጥዋቕ ብራይትነስ ኤንድ ኮንትራስት ብላ ማለት እዩ። ስለዚ ነቲ ብራይትነስ ናብ ኔጌቲቭ ክወስዶ እየ ክሳብ 38፣ 37 ደሓን እዩ። 36 ክገብሮ እየ ኣብዛ ስእሊ። እቲ ኮንትራስት ከዓ ኩሉ ግዜ ናብ ፖዚቲቭ ክኸይድ እዩ ጽቡቕ፣ ቁሩብ ድብዝዝ ክብለልና ማለት እዩ። ስለዚ ሚነስ ማይነስ 24 ብ41 ገይረ ኣለኹ፣ ስቲል ኦኬ እዩ። ስለዚ እሳ ምስ ገበርኩ ከዓ ከም ብሓድሽ ኣብታ ስእሊ ከይጠወቅኩ ኣብታ ብራይትነስ ኤንድ ኮንትራስት ዝብላ ብምጥዋቕ ከይደ ሂዩ ኤንድ ሳቹሬሽን ክብላ እየ። ሂዩ ኤንድ ሳቹሬሽን ምስ በልኳ ሕጂ እቲ ትሪክ ክጅምር ደልየ ዘለኹ እዚ ቀይሕ ነገር ኣብዚ ዘሎስ ቁሩብ ኣብዚ ነፀልኦም ወይ ኣብቲ ኣከባቢኦምስ ሓቅነት ከም ዘለዎ ንክመስል ክገብሮ እየ ደልየ ዘለኹ። ስለዚ ከምኡ ክገብር እንተኮይነ መጀመርታ ነዛ ከለራይዝ ትብል ዘላ ክሊክ ክብላ። ሽዑ ኣብዚ ሳቹሬሽን ዝብል ዘሎ ኤክስትራ እዛ ቀያሕ መሪፀ እያ ምስቲ ቀይሕ ክትከደለይ። ግን እዚ ከም ንኣብነት እዩ እምበር እዚ ላይክ ወይ ዝኾነ ስእሊ ናይ ሰብ ክትገብርዎ ትኽእሉ ኢኹም። ከም ናትካ ክስታይ እዩ፣ ከም ናትካ ክእለት እዩ። ንሕጂ ግን ነዚኣ መሪፀ ኣለኹ ማለት እዩ። ስለዚ ኣብዛ ሳቹሬሽን ትብል ዘላ ናብ ፖዚቲቭ ክኸይድ እየ። ፖዚቲቭ፣ 0 ተገይርናዮ ዋላ ሓንቲ ኢፌክት የብሉን። እንድሕር ኣብዚሕናዮ ግን እንዳቐየሐ ይኸይድ ማለት እዩ። ንሕጂ 69 ክመርፀላ እየ። ኦኬ፣ 69 መሪፀ ኦኬ ክብላ ማለት እዩ። ስለዚ ኣብታ ሂዩ ኤንድ ሳቹሬሽን ትብል ዘላ ብምኻድ ጠዊቐ ኣብቲ ብለንዲንግ ሞድ ኣብቲ ኦፕሽን ብምኻድ ኣብቲ ሞድ ኣብ ከለር ክብላ እየ ማለት እዩ። ቁሩብ ከምዚ ሓቅነት ዘለዎ ይመስል ማለት እዩ፣ ከምዚ ብዙሕ ደይተጋነነ። ስለዚ ንዓ ምስ ገበርኩ ከም ብሓድሽ ነታ ሂዩ ኤንድ ሳቹሬሽን ትብል ዘላ ራይት ክሊክ ይጥውቕ። ሶሪ፣ ራይት ክሊክ ብምጥዋቕ ኣብዛ ብለንዲንግ ኦፕሽን ጥውቕ። ብለንዲንግ ኦፕሽን ምስ ጠወቕኩ ከምዚ መፂእ ኣሎ። ስለዚ ኣብዛ ብለንዲንግ ኦፕሽን ኣብታ ላዕለወይቲ ብምጥዋቕ ኣብ ታሕቲ ኣንደርላይንግ ሌየር ዝብል ዘሎ ቁሩብ ከምዚ ክገብሮ እየ። ኣውቶማቲክ ክኣልየለይ ማለት እዩ እቲ ከባቢ ዘሎ። ግን ኣነ ደልየ ዘለኹ ብምሉእ ክኣልየ ደልየ ኣለኹ፣ ግን ኣብዚ ነፀልኦምስ ከምዚ ናይ መብራህቲ ዓይነት ክወርዶም ደልየ ኣለኹ። ስለዚ ከምኡ ክገብር ተኮይነ በቲ ኣነ ዝመረፅክዎ ክገብር ኣለኒ። ከም መጀመርታ ነዛ 55 ክመርፅ እየ። ስለዚ ካልኣይቲ እውን ክገብረላ ደልየ ኣለኹ በዚ ጎና። ስለዚ እንድሕር ደኣ ክገብር ተኮይነ ኣብታ ማውስ ኣብታ ማእኸል ትሪእዋ ዘለኹም ኣብዛ ማእኸል ብምጥዋቕ ኣልት እንድሕር ደኣ ጠዊቐ እንድሕር ደኣ ክሊክ ኢለያ ከምዚ ፍንቅል ክትብል እያ። ኣልት ጠዊቐ እንድሕር ደኣ ነታ ክስታይ ኣብ ኪቦርድ ዘላ ኣልት ጠዊቐ ALT ትብል እንድሕር ደኣ ኣብታ ማእኸል ክሊክ ትኢለያ እታ ከምዚ ትንቀሳቐስ ነበረት ኣብ ክልተ ክትምቀል እያ ማለት እዩ። ሽዑ ነታ ካልኣይቲ ከዓ ቁሩብ ከምዚ ግብር ኣብላ ማለት እዩ። ይፈልያ ካብቲ ከባቢኣ። ስለዚ እቲ ዕላማይ ብዝተኻእለ መጠን ስኻ ኣብዚ ከባቢኦም እቲ ቀይሕ ከርሕቆ እሞ ግን ኣብቲ ነፀልኦም ቁሩብ ኢፌክት ዘለዎ ክኸውን እዩ። ስለዚ በዚኣ እኽልቲ ኮይና ትስማዓኒ። ስለዚ ኦኬ ክብላ እየ። ኦኬ ምስ በልኳ ስቲል እቲ ስእሊ እቲ ቀይሕ ኣብቲ ነፀልኦም ወዲቑ ኣሎ፣ ኣብቲ ናቶም ነፀልኦም። ኣብዚ ከባቢ ግን ኣይደለኹዎን ዘለኹ፣ ከጥፍኦ ደልየ ኣለኹ። ኣብዚ ከባቢ ትሪእዎ ዘለኹም እዚታት። ስለዚ ከጥፍኦ እንድሕር ደኣ ኮይነ ኣብ እዛ ብራሽ ቱል ትብል ዘላ ብምኻድ ወይ ከዓ ኣብ ኪቦርድና እንድሕር ደኣ B ተጠዊቕና ኣውቶማቲክ ክምረፀልና እዩ ማለት እዩ። እታ ብራሽ ቱል ብምኻድ ንጥውቓ። ስለዚ ኣብ ብራሽ ቱል እንድሕር ደኣ ከይድና ጠዊቕናያ፣ what is happening? ኣብ ብራሽ ቱል ምስ ጠወቕናያ መጀመርታ ናብቲ ናህና ብራሽ ኣብዚ ቁፅሪ ሂብኩም ዘሎ ዓይነት ኣብኡ ብምኻድ ነቲ ናህና ብራሽ ነዚኣ ትመስል ትሪእዋ ዘለኹም ቁሩብ ኣብቲ ማእኸላ ድሙቕ ግን ኣብቲ ከባቢኣ ሃሳስ ዝኾነት ንዓ ንመርፃ። ንዓ መሪፅና እቲ ኦፓሲቲ ከም ዘለዎ 100 ክንገብሮ ኢና። እንድሕር እዛ ፍሎው 100 ኣላ ከዓ 30 ግበርዋ። እቲ ብራሽ ሳይዝ እንድሕር ራይት ክሊክ ጠዊቕና ክመፀልና ይኽእል እዩ፣ ክዓቢ ይኽእል እዩ፣ ክንእስ ይኽእል እዩ። ስለዚ በቲ ዝደለናዮ ጌርና ነቲ ከባቢኦም ቁሩብ ንድምስሶ ማለት እዩ። ግን ሶሪ ከይነገርኩኹም፣ እንድሕር ደኣ እዚ ናህና ሕብሪ እንድሕር ደኣ ዝኾነ ዓይነት ኣሎ ወይ ቀይሕ ወይ ብጫ ተልዩ ናብ ፀሊም ግበርዎ። ዳብል ክሊክ ጌርኩም እንድሕር ደኣ ጠዊቕኩም ኣብዚ ቀይሕ እንድሕር ደኣ ነይሩ ኣብዛ ፀሊም ጠዊቕኩም ኦኬ ትብልዋ ማለት እዩ። ስለዚ ብፀሊም ሕብሪ ኢና ክንድምስስ ደሊና ዘለና። ስለዚ እዛ ስእሊ ከምዚ ትመስል። ከምዚ ጌርና ከዓ ዝተፈላለዩ ኢፌክት ወይ ግሎው ኢፌክት ንብሎ እዚ ኣብ ዝተፈላለዩ ነገራት ክንገብር ንኽእል ኢና ማለት እዩ ፎቶሾፕ። ቁሩብ ኣይ ሆፕ እታ ተማሂርኩም ክትኮኑ ተስፋ ገብር። ኣብ መጽእ መደብ ክሳብ ንራኸብ፣ thank you። ተሰናዩ።